سلامات كمي تخونو كمي كأنكم دحان ديكم لو ممكن تلمودو زما حراو ميديا ازرارت زلو زعواتات كندرينا سنجل كاسر حدار كاسم اشي اول سعيد ملسيو زمان 3000 سبات تساتفوا بيراو كونفرنس حزب تግራይ ናብ ህዝቢ ኤርትራ ዝስዕብ ፃውዒት ኣመሓላሊፉ ፃውዒት ንህዝቢ ኤርትራ እሺ ከምኡግን ግብጽ ዝበለቶን ኢትዮጵያ ፕሬዝዳንት ናይ ሃገር ግብጽ ድማ ከም ዝኽብል ተሰሚዕ ኣሎ ናይ ሪቨር ጥንታዊ ብጽሒት ናይ ግብጽ እዩ ንግብጽ ዝግባ ዝቃል እዚ ድማ ሙሉእ ደገፍ እሺ ከምኡግን ኤርትራን ኢትዮጵያ መልሲ ሂዋላ እንዳተባለት እዩ ኤርትራ ኢሳያስ አፈወርቂ እንተ ተንኪፍኩምና ክብሉ ተሓኒዮም ኣለዉ ኣብ መንጎ ኢትዮጵያን ኤርትራን ዘሎ ናይ ሚድያ ውግእ እንዳተጋደደ ኣብ ዝመጸሉ ዘለዋን መንግስቲ ኤርትራ ንገዛእ ውድብ ብልጽግና ብትሪ ዝነቅፍ ሓድሽ ጽሑፍ ብዕለ መሓላሊፉ ኣሎ እሺ እዚኦምን ካልኦቶምን ከንድሪና ሰናይ ምክትል እሺ ሰላም ኮራ ተኸታተልትና እንኳዕ ብድሓን መጻንዶክኖ ዝፈቅር ዝኾነ ቻናል ኣስተቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሰብስክራይብ ሼር ላይክ ብምግባር ድጋፍኩም ይፈልየና ሌትስ ጎ እሺ ቤተሰብ እስቲ አዙ ወቅታዊ ጉዳይ ብዛዕባ ኤርትራን ትግራይን አድሂባ ዝወፀት ቪድዮ ዲያና ሓቢርና ንከታተል ኣብ ኤርትራ ትደልየት እዩ ሓወይ እዩ ዝደላን ኣብ ኤርትራ ውሽጡ ዝደልዮ ዘለኹ ሲ ሓወይ እዩ ብጉጉይ ዛንታ ጸላኢ ክኾን ዝተገበረ ሓው ካው እዚ ማለት ፕራክቲካሊ ክኸውን ስለ ዘለዎ ክቐንዕ ስለ ዘለዎ ክእረም ስለ ዘለዎ ማለት እዩ ሶ ኣይኮንካን ዝብል ከዓ ማለት ክልቲኡ ስርኢናዮ ኢና ኢቭን ኣብቲ ከጥፍእ ዝመፀ ሰራዊት ባዕሉ እውን ሓደስ ርህራሄታት ምልክታት ከም ዝነበሩ ናይ ሕውነት መንፈስ ይንፀባረቕ ከም ዝነበረ ተራእዮም እዮም ሕዚ ኣነ እሳቶም ምልዓል ዘይከድሊ ይኽእል ይኸውን ምክንያቱ ካልእ ዝመስል መልክዕ ከይሕዝ ዘሎ ናይ ኩነታትስ ኣነ ሕጂ ኣብቶም መፅናዕቲ ዝተገበረሎም ነገራት ከትኩር ስለ ዝግበአኒ ግን እንታይ ክብል ዝደሊ ትሕውነት ግን ኣሎ እዩ ናይ ሓቅስ ኣሎ እዩ ኤለመንት ኣሎ ብታሪክ ከዓ ጽቡቕ ዝኾነ መረዳእታታት ኣለና ታሪኻዊ ሓድነትና ማንም ዝኽሕዶ ኣይኮነን ብፍላይ ምስ ናይ ኤርትራ ዘሎ ጉዳይ ተተሓሒዙ ዓብዪ ኣጀንዳ መዘራረቢ ኮይኑ ቀፂሉ ኣብ ዝሓለፈ ሓደ ዓመት እሞ ምስቲ ተተሓሒዙ እቲ መንጎ ትግራይን ኤርትራን ዘሎ ርክብ ህዝቢ ንህዝቢ ርክብ ኢሎም ዝገልፅዎ እሞ ኣብዚ ዘለካ ርእቶ እንታይ እዩ ኣስዒበ ዘልዕሎ ሕቶ ኣለኒ ኦኬ ማለት ህዝቢ ንህዝቢ ርክብ ተተባሂልካስ ብዝኾነ ይኹን መለክዒ በዓልታት ርኢሉ ምክንያት የለን ኣይኮነን ዶ ምስ ኤርትራ بدم مستأسسر كايو بدمبرون بتعمق قربا زخونه بتاريخون حدث زخونه بزح نجر زلنا مالت حد نخنا واقعس دخلوا كفتم بوليتيكاوي سحتات كفتم ناي مرحتي زفطروا مقونة وتعي بتاريخ ننو علم من بحوار بمكلاس بحوار بمكات زفلت هزو سكع زخونه هزو نهزو كتب هالتلخا ايتقاومو مالت لك خمزة أنا حجز تقراوي من السودان كرخاو كله خمزة يقاومو تقراوي مس عفار تقراوي مس كلا حيل كرخاو كله خمزة يقاومو تقراوي مس إيرتراوي كرخاو تلون دسيز بلني يحكوا سلوه بسرور محازة خطر ريدر لي حزب تقرايس محازة كهلو بخالقات بهيرات زفتو بخالقات محاورة سوات تقبلنا زراكب قرويتهم بمخانو زي يسألوه زي مالت كورتات تقراوينت بس ما من خيط الرخاء زي خلق المخانو زرعي له من قديون كله سلازغل يدقفوه سو حزب الناس بركب من حتى يبلين እሺ ቤተሰብ ከም ዝራኹም ይመስል ቪድዮ ዘለኩም ሓሳብ ኣብ ኮመንት ክትህቡ ትኽእሉኹም እዚ ለቤተሰብ ግብጺ ዝወለቶን ኢትዮጵያኒና ተኸታቲልና ንመለስ أو أمازاتا جماعهم كأي بحرن خزرك جباي كبال نوعي جزء من منجس إثيوبيا كمر ما استفعل على يمس منجس إثيوبيا متأثر دلهم سبعة أبز محور أو مرة هويت أتريهم تخليهم. بريزيدنت نهاجر جبت لما كم زغبل تسمع له ناي ريفر أنتوا بتصحيت ناي جبسيو
ንግብፂ ዝግባ ዝቃል ዝድማ ሙሉእ ደገፍ ብፕሬዝደንት ናይ ሃገር USA ዶናልድ ትራምፕ ከምኡ ድማ ዝተፈላለዩ መራሕቲ ናይ ዓረብ ይኹን ናይ ዝተፈላለዩ ሃገራት ካልኦት እውን ደገፍ ከም ዘለዎ ደርኢ ማለት እዩ እዚ ድማ ኣብ ልዕሊ ኢትዮጵያ ዓብይ ወጥሪ ዝፈጥር ኣርእስቲ ኮይኑ ይርከብ ኣሎ ማለት እዩ ምክንያቱ ብዛዕባ ናይ ቀይሕ ባሕሪ ዝዘራረብሉ ዘለዎ ግዜ ካልእ ሓድሽ ኣርእስቲ ብዛዕባ ናይ ኣባይ ግድብ ይስራሕ ከም ዘሎ ዘርኢ ክኸውን ከሎ ንሱ ጥራይ ዘይኮነ ኣብ ዝሓለፈ ኣዋርሒ ድማ ዶናልድ ትራምፕ ብዛዕባ ናይ ሪቨር ብብዝሒ ግዜ ኣብ ዝተዛረበሉ ግዜ ኢትዮጵያ ሓደ ዓብይ ግድብ ከም ዝሰርሑ እዚ ግድብ እዚ ድማ ኣሜሪካ ፋንድ ከም ዝገበረቶ ብብዝሒ ግዜ ጠቂሱ ነይሩ እዚ ጉዳይ እዚ ተሓሒዞም ድማ መንግስቲ ናይ ግብፂ ኣብ ልዕሊ ኢትዮጵያ ሓድሽ መጥቃዕቲ ከኸፍቱ ተኽእሎታት ከም ዘለውን የርኢ ኣለዉ እሺ ቤተሰብ ከምቲ ዝረኣኹሞ ይመስል ዘለኩም ሓሳብ ሕዝጉን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ ቤተሰብ ናፍቲ ህልውን ኣዘራረብን ዝኾነ ጉዳይ ክወስደኩም እሱ ግን ኤርትራ ንኢትዮጵያ መልሲ ሂባላ እንዳተባለት ይርከብ እስቲ እዚ ቪድዮ ክጋብዘኩም ኣብ ኤርትራ ዓዲ ሃሎ ኢሳያስ ከይወፀና ፕሬዚደንት ኤርትራ ኢሳያስ አፈወርቂ እንተተንኪፍኩምና ክብሉ ተሓንዮም ኣለዉ ኣብ መንጎ ኢትዮጵያን ኤርትራን ዘሎ ናይ ሚድያ ውግእ እንዳተጋደደ ኣብ ዝመፀሉ ዘሎ እዋን መንግስቲ ኤርትራ ንገዛእ ውድብ ብልፅግና ብትሪ ዝነቅፍ ሓድሽ ጽሑፍ ብዕለ መሓላሊፉ ኣሎ እዚ ጽሑፍ እዚ ሚኒስትር ዜና ኤርትራ የማነ ገብረ መስቀል ጽቡቕ ንባብ ብምባል ኣብ ማሕበራዊ መራኸቢ ኤክስ ዝጠቅዕዎ ክኾን ከሎም መንግስቲ ኢትዮጵያን ውሽጣዊ ፖለቲካዊ ድኽመታት ንምሽፋን ንኤርትራ ከም ባህጊ ይጥቀመሉ ክብል ዝኸሰሰ ኮይኑ ዝቐረበሉ ክስታት ብምምካት እውን እዩ መጠንቀቕታ ዘስምዐ እዚ ብድሕረ ገጽ ኣፍሪካን ቪውስ ዝተዘርግሐ ሰፊሕ ትንታነ ቀንዲ ነቐፈትኡ ኣብ ልዕሊ መንግስቲ ቀዳማይ ሚኒስትር ኣብይ ኣሕመድ ዘድህበ ኮይኑ ናይ ቀይሕ ባሕሪ ህንጠትን ታሪኻዊ ግዝኣት ብዝብል እውን ዝጅምር እቲ ጽሑፍ ሰበስልጣን ኢትዮጵያ ቀዳማይ ሚኒስትር ኣብይ ኣሕመድን ጀነራላቱን ንላዕላውነት ኤርትራ ዝጻረር ናይ ግዝኣት ሕቶ ብምልዓል ይፍክር ኣለዉ ክብል ዝኸስስ ከም እሬቻ ኣብ ቀይሕ ባሕሪ ክነብዕል ኢና ንባሕሪ መውፅኢ ሓይሊ ሃኒፅና ኣለና ውሳነ ህዝቢ ኤርትራ ካብ ሕጊ ወፃኢ ነይሩ ዝብሉ መግለጽታት እውን ከም መርትዖ የቕርብ እቲ ትንታነ መንግስቲ ኢትዮጵያ ካብ ዘለዎ ውሽጣዊ ቅልውላው ኣቓልቦም ህዝቢ ንምዝባዕ ንኤርትራ ከም ጸላኢ ክሪኣ ጀሚሩ ኣሎ ዝብል እዚ መግለጺ ኢሳያስ አፈወርቂ ክልተ ኣዋርሕ ኣብ ዝነበረ እዋን እውን ንሕና ናይ ኩናት ባህጊ የብልናን እንተተንኪፍኩምና ግን ከመይ ጌርና ርእስና ከም እንከላኸል ንፈልጥ ኢና ታሪኽና ዘመስክሮ ይኽብል ተሓኒ ነይሩ ኢሳያስ አፈወርቂ እዚ መልሲ እዚ ጥራሕ ዘይኮነስ መዘኻኸሪ ምዃኑ እውን ይዘጉለ እቲ ጽሑፍ ኤርትራ ግዝኣት ካልኦት ናይ ምድፋር ባህጊ የብላን ዝብል መርገፂ ፕሬዚደንት ኢሳያስ አፈወርቂ ዘንጸባረቐ እኳ ዝኾነ ሰራዊት ኤርትራ ድሕሪ ስምምዕ ፕሪቶሪያ እውን ኣብ መሬት ኢትዮጵያ ትግራይ ሙሉእ ብምሉእ ከም ዘይወፅእ ዝገልጽ ጸብጻብ ከም ዘለውን ኣይጠቐሰን ፕሬዚደንት ኢሳያስ ነቲ ናይ 30 ዓመታት ቃልሲ ወርቃዊ ታሪክ ብምባል ዝገለጹ ኮይኑ እቲ ሕዚ ዝወፅእ ዘሎ ጽሑፍ ግን ኣብ ኩናት ኢትዮ ኤርትራ ሰራዊት ኢትዮጵያ ንባድመን ካልኦት ከባብታትን ብሓይሊ ዝሓዙ ብምዝኻር እንተተንኪፍኩምና ግን ዝብል መጠንቀቕቲ ሓያል መልእኽቲ እዮም መሓላሊፎም እዚ ብፕሮፓጋንዳ ክፍሊ ህግደፍ ወይ እውን ስርዓት ሻዕብያ ዝመሓላለፍ ዘሎ ጽሑፍን መግለጽታትን 24 ሰዓት ኣብ ዘይመልአም ተኸታተልቲ ክልተ መግለጽታት ዝወፅኡ ዘለዉ እንትኾኑ ስርዓት ህግደፍ ወይ እውን ኢሳያስ ካብ ምዕራባውያን ጥራሕ ዘይኮነስ ኣብ ሙሉእ ዓለም ፖለቲካዊ ተሳትፍኡ ኣብ ዝዝሓለሉ ቅቡልነቱ ኣብ ዝወረደሉ ዘለወሉ እዋን ምዃኑን ብኻልእ ተጻራሪ ገጽ ድማ መንግስቲ ኢትዮጵያ ብዝተፈላለዩ መልክዓት ኣብ ዝሕጂ ሰዓት ዲፕሎማሲኡ ኣብ ዝሓየለሉ ዘለወሉ እዋን ምዃኑን እቲ ኩናት ገና ከይተጀመረ ዲፕሎማሲያዊ ሓይሊ ናብ ኢትዮጵያ ዘንቢሉ ኣሎ ዝብሉ ድማ ካልኦት ርእይቶ ወሃብቲ እውን ኣለዉ እሺ ቤተሰብ ከምቲ ዝረኣኹሞ ይመስል ዘለኩም ሓሳብ ሕዝጉን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ እሺ ቤተሰብ ናፍቲ ናይ መወዳእታ መደበይ ክወስደኩም ንሱ ግን ኣወል ስዒድ ዝበሎ ንጀነራላት እስቲ እዚ ቪድዮ ክጋብዘኩም እዛ ስእሊ ምስ ወዲ ወረደውን ኮኔልካን ወዲ ወረደ ኣብ መሪሕነት ሕወሓት ጥርጣረን ምፍጣርን ኣብ ህዝቢ ትግራይ ተነጽሎ ንምግባርን ኮይና ብኣጋጣሚ ዘይኮነት ብስውር ጥበብ ዝፈነኻያ ምዃና ተፈሊጣላ ኣስተውዕሉ ተጋሩ ወዲ ወረደ ካብ ኣብይ ፀኺጣ ዝተዋህበቶ ተልእኾ ግን ከዓ ምፍላጥ ዘድልያ ሓንቲ እያ ንትግራይ ምዝንጋዕ ኣብ ክልተ ዝመቓቐለኩም ዘሎ ጉዳያት ዲዛይን ድዩ ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ እታ ፆታ ከምዚያ
DDR بحر مريت كجمر سراوي TDF نابو خيد اتسمو رحيل تمتيتو كبتخ وناتاب كلته بايتوناب كلته كلن ودباتاب كلته بعبي حوحاتاب كلته سراوي تاب كلته تجراي بعبايا اب كلته جمامعها نتز ترفع حوحات مدخام زبل درو تعويتو ملقوا انت تصنحو بحدنت سراوي تناب نبورك من الاستقارب زنبره قومنا حوحات داغماين مسنطاقو ግን بوشتهم وفرته جميرلو نزن مغبارين بار ود ورده نمزنغاع تحصيزلو ممخنيتاتات اندغربكا نحوحاتن سراويتن مزنغاع افتقندي امامون وانينون نخيدب انفت زطمزز مدبات اندهبكا مزنغاع تبل اللامو ايتزنغعو بعراي نابزبل يبل عرف صنع حزب تግራይ ኮማንድ ኤንድ ኮንትሮል ከተጥፉ ይውትተልኦ ትግራይ እዝን ቁጥጥርናት ፊያ ሕንፍሽፍሽ ክትብል ይትስርሕት ስለዚ እታ ወይ ከፈተኽ ትብል ጭራሕኹም ሎምዕ ይላ ክብለኩም ደሊ እሺ ኻዝማ ጣልማ ማለት ብዛዕባ ትግራይ ተገብረ ኮንፈረንስ ማለት እዩ ጻውዒት ኤርትራ ቀሪቡ ነይሩ ብዛዕባ ካመርስ እንዳሃበ ይዝርከብ ዘሎ ብዙሕ ሰዓት ዝቀረባ መዓልታት ኣብ ዝተዛዘመ 3000 ሰባት ተሳተፉ ብሄራዊ ኮንፈረንስ ህዝቢ ትግራይ ናብ ህዝቢ ኤርትራ ዝስዕብ ጻውዒት ኣመሓላሊፉ ጻውዒት ንህዝቢ ኤርትራ ኣብዚ እዋን እዚ ተጀሚሩ ዘሎ ርክብ ህዝብን ህዝብ ተጠናኺሩ ንኽቕፅል ናብ ዝለዓለ ብራኸ ንኽሰጋገርን ንሕና ተሳተፍቲ ብሄራዊ ኮንፈረንስ እጃምና ከምንወፊ እንትንገልጸልካ ኣብ ልዕሊ ህዝቢ ትግራይ ንኤርትራን ኣንጸላሊ ዘሎን ቀርና ኣፍሪካ ካብ ዝሓመቐ ናብ ዝኽፍአ ሕምስምስ ዘእቱ ሓደጋ ጥፍኣት ኩናት ብርሑቑ ንምትራፍ ብወገንና ዝከኣለና ፃዕሪ ከምንገብር እንተነረጋግጸልካ ብወገንካ እውን ዋዒልካ ድምፅኻ ብምስማዕ እጃምካ ከተወፍን ንሰላም ሓቢርና نسرح نصاوعيتنا نقرب زبلي اسمع قدامك تتوكل نسلام حبيرنا كنسرحن صاوعيتنا نقرب مدو ህዝብታት ህዝብ ንኽምልስ ይዝደፍእ ህዝቢ ትግራይ ናብ ኤርትራ ዘቕንዐ ሓሽሽ ሒዙ ናብ ኤርትራ ከኣቱ ዝሃቀነ ገበነኛ ናብ ሓለዋ ዶብ ኤርትራ ይረክብ ዓፈር ንትግራይ ክሃርም ዝኸይድ ንዝነበረ ሰብ ሓራ መሬት ተጋሩ ኣሕዋትና ይተሃርሙን ኢኹም ኢሉ ከልኪልዎም ህዝቢ ኤርትራ ድማ ሓራ መሬት ብዝብል ኣብ ፃማ ዓሰብ ንዘለዉ ናሃገሮም ክምለሱ ዝደልዩ ተቐቢሉ እኽለማይ ዓንጊሉ ናብ ትግራይ ዓዶም ንኽኣቱ ኣይሕግዝን ዶ ትብልዎ أنا زجر من نجن ودو ورده بزعوا صندون ممأكلون كزاربن كلوسي زحل فغنيا تبع المسكال علي تينا نيركا اتزنبر كايو بوتا نسخاي كون كان فيدرال ايكونن حزب زخوفوتو بوتا مخانوس تنغيرو كادو زبلي ابو زنبورو سراوي شعبيا انت وينم بلصغنا دي عليوم ولاس صندو ابزي بريين عركي زبلولو صندو اغاطامي سوني تمهارو زالامبسا تمرتم جميرا مالو ከተማ ዛላምበሳን ከባቢያን ቀዳማይ በርኪ ቤት ትምህርት ዛላምበሳ ኬጂታት አይተረፈ ጀሚሮም አለው ውጤቱም ዶይ ጀነራል ታደሰ ወረደ ፕሬዝዳንት ግዛው ምሕዳር ትግራይ ዓሊተና ኸይዶም ይብሉ በዓል መስቀል ሶ ዓሊተና ቤት ትምህርት ሱሕ ጀሚሮ አለው ህዝብ ዓሊተና ሰላማዊ ዝኾነ መነባብሩ ምንባር ጀምራለው ፈይሉ ካብ ናይ ድምፂ ጥይት ወጣ ብዝኾነ አገባብ ደቁ ይምራለው ይሓርሳለው ሰላማዊ መነባብሩ ይገብራለው ጀነራል ታደሰ ወረደ ይኸይደው ይሄዱ ላዕሎት በዓል ስልጣናት ከይተረፉ ማለት እዩ ከባቢታት መረብ እገዳ ዘሎ በለሳ ሒዝካ ጾሮና አዲያው ሒዝካ ክሳብ ባድመ ዘሎ ገማሃሎ ዘሎ በሙሉ ህዝቢ ትግራይ ህዝቢ ኤርትራ ከም ድሌቱ ዕለታዊ መነባብሩ ይሰርሐሎ ሓሊፍ ዓዳጋ ይገብረሎ እሺ ቤተሰብ ናይ ሎሚ መደብና እዚኦም ይመስል ነይሮም መኻሊእ መደብ እስካዕ እንድረኸብ በብዘለኹም ይመቸኹም እዚ ቪድዮ ተተመችኩም ሳብስክራይብ ጋር ትረስዑ ደቅኖ ይመቸኹም ሸር አሳይ ሸር ላይክ